ሰላም ክቡራት ተዓዘብቲ፣ ከመይ ውዒልኩም? ሕጂ ኣብ ቤት ትምህርቲ ሰማእታት ኢና ዘለና። እዞም ኣብ ጎነይ ዘለዉ መምህር ድማ መምህር ሰመረ ብርሃነ ይበሃሉ። መምህር፣ ንክንደይ ዓመት ኢኹም ምሂርኩም? ከም መምህር 30 ዓመት እዩ። ኣብ ምምሕዳር ካብ ዝኣቱ ከዓ 10 ዓመት፣ ኩሉ ኩሉ 40 ዓመት እዩ። መምህር፣ ሕጂ ክንዛረበሉ ደሊና ዘለና ክንደይ ዓመት ምሂርኩም ወይ ክንደይ ዓመት ኣብ ምምሕዳር ጌርኩም ዘይኮነስ፣ ብዝሒ ሃዳምነት ናይ ተምሃሮ ይረአ ኣሎ ካብዚ ቤት ትምህርትኩም ብፍላይ። ኣብ ኩለን ኣብያተ ትምህርቲ ሓቲትና፣ እዚ ንሕና ቤት ትምህርትና ዝሕመየሉ ኣይኮነን፣ ኣብ ቤት ትምህርቲ ሰማእታት ክትረኽቡ ትኽእሉ ኢኹም ኢሎምና። ናይ ብሓቂ ምስ መጻና ኸኣ ልዕሊ 40 ተምሃሮ በዛ ካሜራ ተቐዲሖም ኣለዉ። ንምንታይ ኢኹም ንኽሃድሙ ዕድል ትህብዎም? ሃዳምነት ማለት፣ ካብዚ ቤት ትምህርቲ ነጢርካ ወይ ዘሊልካ ምውጻእ። እሱ ንሕና ዘይኮና ዕድል ንህቦም። ሓደ ሓደ ግዜ ተምሃሮ ነጢሮም ወፂኦም፣ ነዚ ኸኣ መቆጻጸሪ ኣለና፣ ኣቴንዳንስ ኣለና። ኣብ ርእሲኡ እውን ንዝረኸብናዮም ከኣ ብዲስፕሊን ወገን ከኣ ይቕጽዕሉ እዮም። ጽላኣት ትምህርቲ ክኸውን ይኽእል እዩ ትብሉ ኣለኹም። ትምህርቲ ጥዑም ምዃኑ ወይ ትምህርቲ ጽቡቕ ምዃኑ፣ ትምህርቲ ኣብ ርእስኻ ዝነብር ምዃኑ ኣይትነግርዎምን ዲኹም? ንምንታይ ኢኹም ተህድምዎም ህደሙ ኢልኩም? ንሕና ህደሙ ኣይንብልን ኢና። መምርሒ ኣለና፣ መምርሒያትና ኩሉ ነጊርና፣ ተምሃራይ፣ ዝኾነ ተምሃራይ ካብ ቤት ትምህርቲ ክወጽእ ከም ዘይብሉ። ምናልባት እዞም ትብሎም ዘለኻ ተምሃሮ ሌት ካመርስ ዝደንጎዩ እሞ ኣብ ደገ ዝተዓጸዉ ከይኮኑ። ሕጂ እዞም 40 ኣብ ክፍሊ ዘየለዉ፣ 40 ተደየለዉስ ንመን ትምህሩ ውዒልኩም መምህር ሕጂ? ወይ ኣብ ምምሕዳርስ ንመን ከተመሓድሩ ውዒልኩም ክንብል ንኽእል? እዚ እኮ ሕጂ ሪፖርት ክመጻና እዩ ናይዞም 40 እዚኣቶም። ስለዘብከሩ ኣቴንዳንስ ይውሰድ እዩ። ተምሃራይ ክሃድም ይኽእል እዩ፣ ዋላ ይንጠሩ፣ መቆጻጸሪ እኮ ተሃለወና። ትምህርትና እንድሕር ጸሊኦሞ ግን ይዝለሉ፣ ክሃድም ዝደሊ ሕጂ እውን ነጻ ይኺዱ ይብሉ ኣለዉ። መምህር ንምንታይ ይኺዱ? ከምኡ ኣይበልኩን። ይኺዱ ዝበሃል ነገር ካብ ኣፈይ ኣይወጻንን። ኖ፣ ተቐዲሑ ኣሎ እኮ ከምኡ ኢልኩም። ኖ፣ ኖ። ገለ ገለ ተምሃሮ ክነጥሩ ይኽእሉ ይኾኑ። ምናልባት ኣጋጣሚ እየ ዝበልኩ ኣነ፣ ገለ እየ ዝበልኩ እምበር፣ ይኺዱ ንሕና ኣይንብልን ኢና። ከም ቤት ትምህርቲ ይኺዱ ኢሉ ኣየፋኑን እዩ። ስለዚ ንኽእረሙ ወይ ንኸይነጥሩ እንታይ ክግበር ኣለዎ? እታ መንጠር ግን ትሕብርዎም ኢኹም። ዓይነት መንጠር ንሕብሮም ንሕና። እታ ድዘሉላ። ከመይ ጌርና ንሕብሮም? እንታይ ይፈልጡ ኣነ? ቤና ይነጥሩ ከማን ኣይፈልጥን ኣነ። ግን ነቲ መንጠሪ ንቆጻጸር፣ መንጠር ኣሎ ብዝበሃል ነገር ግን ሰባት እንዳቐመጥና፣ ዋርድያታት እንዳቐመጥና ንከታተሎ ንፍትን ኢና። መንጠሪ ይፈልጦን እየ ትብሉ ኣለኹም። ኖ፣ ኖ። ብኸመይ ምምሕዳር ደኣ ኮይንኩም? ኣይፈልጦን እየ ዘይበልኩ፣ ነቲ ዘሎ መንጠሪታት ዝበሃል ሓለዋታት ነካይደሉ ኢና። ብዝካ ብግሁድ ይኹን ብስውር ይኹን ሓለዋታት ነካይደሉ ኢና። እዋ፣ ሕጂ እዞም ልዕሊ 40 ተምሃሮ ኣብ ምውጻእ ናቶም ኢድ የብለይን ዲኹም ትብሉ ዘለኹም? 40 ተምሃሮ ሲ ወጺኦም ኢኻ ትብል ዘለኻ። ነጢሮም ኣይኮኑን። ምናልባት ደንጊዮም ዝመጹ ይኾኑ እዮም። ኣብ በዓል ዒራቕ ይኹን ኣፍጋኒስታን ዝኾነ መጥቃዕቲ ናይ ቦምብ ምስ ዝካየድ ብዛዕባ ምምሕዳር ዘይኮነስ ብዛዕባኦም ትሓስቡ ኢኹም። ምስ ናይ ዒራቕ እንታይ ምትሕሓዝ ኣለኩም? ሕቶኻ ግልጺ ኣይኮነለይን። ኣብ ዒራቕ ይኹን ኣብ ኣፍጋኒስታን ወይ ኣብ ካልኦት ሃገራት ብነፍሰ ቅትለት መጥቃዕቲ ይፍጸም እዩ። ዜና ሰሚዕኹም ኣብ ትመጽሉ ንጽባሒቱ ኣብ ኦፊስኩም ኣቲኹም ኢኹም ትድቅሱ እምበር እቲ ናይ ምምሕዳር ስራሕኹምስ ኣይትገብሩን ኢኹም። ንምንታይ? እዚ ርእይቶ ናይቶም ተምሃሮ እዩ። ዋላ ክትርድኣኒ ኣይከኣለትን እዛ ሕቶ እዚኣ። ስለዚ እንታይ ክንገብራ ንኽእል? እንዳተረዳኣትኩም ንምንታይ ኣይተረዳኣትን ትብሉ ኣለኹም? ኖ፣ ኖ። ሕቶ እኳ ዘይተረዳኣትን ዘላ ሕጂ። ምስ ዒራቕ ትብለኒ ኣለኻ። ዒራቕን ኣፍጋኒስታንን ሲ ኣብ ርእሰ ቅትለት ክገብሩ ትብል ኣለኻ። እሞ ተረዲእኩም ከሎ እታ ሕቶ ምምላስ ኣቢኹም። ክቡራት ተዓዘብቲ፣ እዚ ዝሓቶ ዘለኹ ሕቶ ኣብ ዒራቕ ይኹን ወይ ኣፍጋኒስታን ወይ ኣብ ካልኦት ሃገራት ዝኾነ ነፍሰ ቅትለት መጥቃዕቲ ምስ ዝፍጸም መምህር ዜና ሪኦም ምስ ዝመጹ ብዛዕባ እቲ ናይ ትማሊ እምበር ብዛዕባ ሕጂ ኣየገድሶምን እዩ። ኣብ መንጎ ዒራቕን ኣብ ዓድናን ዘሎ ሲ እንታይ ዘራኽብ ኣለዎ እዩ? ንምንታይ ብዛዕባ ምሕዳርኩም ዘይትሓስቡ? ንምንታይ ብዛዕባ እቲ ዝሓለፈ ትሓስቡ እየ ድብል ኣለኹ። ብዛዕባ ዒራቕ ተዛሪበ ድየ ኣነ? ብዛዕባ ኢራን ኣይተዛረብኩን፣ ብዛዕባ ዒራቕ ኣይተዛረብኩ ኣነ። ንስኻ ግን ባዕልኻ ተምጽኦ ኣለኻ፣ ተተሓሕዞ ኣለኻ እዚ። ከምኡ እንድሕር ተፈጺሙ ዜና እንድሕር ርኢኹም ግን ኣይትሰርሑን ኢኹም። እንታይ ኮይነ ይሰርሕ? ካብ ምንታይ ተበጊሶም ተምሃሮ እዚ ሕቶ እዚ ኣምጺኦሞ? ክርድኣኒ ኣይከኣለን ኣነ እዚ ሕጂ ትብሎ ዘለኻ እዚ ናይ፣ እወ፣ ፍጹም ክርድኣኒ ኣይከኣለን። እንታይ እያ እታ ምትእስሳራ እዛ ምስዛ ናይ ተምሃሮ ምጽላቕሲ ክትርድኣኒ ኣይከኣለትን እዛ ሕቶ እዚኣ ንዓይ። ናይ ክቡራት ተዓዘብቲ ናይ ተምሃሮ ምጽላቕ ተቐቢሎም ኣለዉ። ተምሃሮ ትምህርቲ እንድሕር ጸሊኦም ብሓይሊ ተምሃር ኢልካ ከተምህሮ ኣይትኽእልን ኢኻ እዮም ድብሉ ዘለዉ። እሱ ይትረፈልና፣ ብዛዕባኡ ወዲእና ኣለና። ንተምሃሮ እውን ብዙሕ ኣይግደሱሎምን እዮም። ስለምንታይ? እዚ ንስኻ ትብሎ ዘለኻ እዩ እምበር ኣነ ዝበልክዎ ኣይኮነን። እዚ እኮ፣ እዚ ኣነ ከምዚ፣ እዚ ትብሎ ዘለኻ ቃላት ናተይ ቃላት ኣይኮነን። ባዕልኻ ወዲብካ ሰሪዕኻ እትብሎ ዘለኻ እዩ። ከማይ ኢልኩም ጸኒሕኩም? ኣይበልኩን። ካሜራማን ይሰምዕ ኣሎ፣ ተቐዲሑ እውን ኣሎ። ሕራይ፣ ሕራይ። ኣነ ግን እዚ ሲ ኣየገድስ፣ እዚ ምስ ዒራቕ ገለመለ ተሓሒዘ ዝተዛረብክዎ ነገር የለን ኣነ። ንስኻ ግን ባዕልኻ እንዳቃማምካ ትዛረበሉ ዘለኻ ጉዳይ እዚ። ኣነ ኣየቃመምኩዎን። ኣቃሚምኩም ተምሃሮ ተህድሙ ዘለኹም መምሃራን ኢኹም። ብዛዕባ እዚ ኸኣ እቲ ሕቶ ኣይተርፍን እዩ። ኣብ መወዳእታ እንታይ ክትገብሩ ትኽእሉ? ሕና እዚኣ ሰሚዐ ኣለኹ እንዲ ሕጂ። ሕጂ እውን ብዝያዳ ኣነ ቸክ ክገብሮ እየ እቲ ክላሳት። ቅድሚ ሕጂ እውን ክገብሮ እየ፣ ሕጂ እውን ክገብሮ እየ። ሕጂ ናይዞም 40 እንታይ ኢና ፍታሕ ንጽበ? ሕና እኮ ሕጂ ክላሳት ኣቴንዳንስ ኣለና እንዲ። ብኣቴንዳንስ ቸክ ክንገብሮ ኢና ሕና ሕጂ። ክቡራት ተዓዘብቲ፣ ከምዚ መምህር ሰመረ ትሰምዖም ዘለኹም ክላስ ኣትዮም፣ ቸክ ክገብሩ እዮም፣ ተጠፍኡ እውን እቲ ክላስ ገፍሓልና ውሑዳት ተምሃሮ ንምህር ይብሉ ኣለዉ። ንምንታይ መምህር? ከምዚ ኢለ ድየ ኣነ ዘይበልክዎ? ውሑድና ምውሳኽ ንምህር ኢለ ኣነ ኣይበልኩን። ኣይቃለይን እዩ እዚ። ኣይቃለይን። ሕራይ መምህር፣ ክቡራት ተዓዘብቲ፣ መምህር ብምኽንያት በዓል ናጽነት መዘንግዕ ካሜራ እያ እሞ።